الدرس الرابع عشر። ኣብ ክልተ መቒልዎ ነይሩ እቲ ደርስ። ኣለፍ ኢሉ ናይ ኣለፍ ወዲእና፣ ሕጂ ባእ። بيت بكر። بيت بكر ገዛ ናይ በክር። ሕጂ ክልተ ቃላት እየን። بيت بكر። ኩሉ ሻዕ ክልተ ቃላት ከምዚ ነኪራ ምስ ነኪራ ወይ ድማ ኣል ዘይብሉ እንተ ደኣ ጥቓን ጥቓን መጺኡ፣ እዚ ናይ እዚ ማለት እዩ። بيت بكر። እዚ ናብዚ ዝጽጋዕ ሙዳፍ ወሙዳፍ ኢለይህ ይበሃል። بيت بكر። እዚ ሙዳፍ፣ እዚ ሙዳፍ ኢለይህ። ሙዳፍ ኢለይህ ኩሉ ሻዕ ከስራ ኣለዎ። بيت بكر። እቲ ካልኣይ ኩሉ ሻዕ ብከስራ እዩ ዝውዳእ። እቲ ቀዳማይ ብደማ እንተተወዲኡ፣ በቲ ካልኣይ ብከስራ ይውዳእ። ሕጂ ንኺድ። أين البيت يا بكر؟ أين البيت يا بكر؟ ሕጂ أين ኣበይ ማለት እዩ። ኣበይ እቲ ገዛ يا بكر? يا እዚ ሕጂ ወሲድናዮ ነርና፣ ሓርፊ ንዳእ ናይ መጸዋዕታ ሓርፊ። يا ክትብል እንከለኻ ኦ ማለት፣ ብእንግሊሽ ኦ ትብል፣ يا بكر። أين البيت يا بكر؟ ሰይ ሕጂ ለስ يا ተዘይትህሉ፣ أين البيت بكر ምበልና ነርና። أين البيت بكر؟ يا بكر፣ ንበክር ዝጽውዕ ኣሎ። أين البيت يا بكر؟ البيت እብል ኣሎ በክር፣ في شارع المسجد الحرام፣ ኣብ ጎደና ናይ መስጅድ፣ شارع المسجد الحرام እቲ ገዛ። ኣብዚ ኸ ካልኣይ ሕቶ፣ كم إيجار البيت؟ كم إيجار البيت؟ كم ማለት ክንደይ ማለት እዩ። ክንደይ እቲ ክራይ ናይ ገዛ? كم إيجار البيت؟ إيجار البيت። ኣስተብህሉ ሕጂ፣ أين ነቲ ቦታ ማለት እዩ። أين። كم ክንደይ ማለት እዩ። ሕጂ እንተ ደኣ ኣስተብሂልና ኣብዚ إيجار ንርኢ ኣለና። البيت ገዛ፣ ክራይ ናይ ገዛ፣ إيجار البيت። إيجار البيت። كم إيجار البيت؟ ኣብዚ ሕጂ እንታይ ይብል ኣሎ? إيجار البيت መልሲ ይህብ ኣሎ በክር። إيجار البيت 1000 ريال في الشهر። 1000 ሪያል ኣብ ወርሒ ማለት እዩ። إيجار البيت። ሕጂ ካልኣይ ሕቶ፣ كم حجرة في البيت؟ كم እንደገና፣ كم ክንደይ፣ ክንደይ ስታንሳ ወይ ክንደይ ሩም ኣለዎ እቲ ገዛ? كم حجرة في البيت؟ መልሲ፣ في البيت ثلاث حجرات። ሰለስተ ስታንሳ ኣለዎ፣ ሰለስተ ሩም ኣለዎ። ثلاث حجرات في البيت። ሕጂ እንታይ ወሲድና ኣብዚ? أين ንቦታ ክንሓትት أين ንብል፣ أين البيت። كم ንዋጋ፣ كم إيجار البيت፣ كم حجرة ክንደይ። ኣብዚ ሕጂ حجرة النوم፣ حجرة النوم وحجرة الطعام وحجرة المكتب። ኣስተብህሉ ሕጂ እዚ ከምታ ኣብዚኣ ዝወሰድናያ መልሰኩም ኣብዚኣ بيت بكر ምሽ ኢልና ነርና፣ ገዛ ናይ በክር። እዚ ናብዚ ዝጽጋዕ፣ እዚ ናይዚ ማለት እዩ። بيت بكر። ኣብዚ ድማ ከምኡ ሕጂ ይህበና ኣሎ። حجرة النوم፣ حجرة النوم። እዚኣ ሙዳፍ፣ እዚኣ ሙዳፍ ኢለይህ። ከስራ ኣለዎ እዚኣ ኩሉ ሻዕ። እቲኣ ካልኣይቲ ስታንሳ ናይ ምድቃስ። እዚኣ ናብዚኣ እያ። Belongs to this። ሑጅራ ናይ ምንታይ? ሑጅራ ናይ ምድቃስ። حجرة الطعام፣ ስታንሳ ወይ ሊቪንግ ሩም ወይ ዳይኒንግ ሩም። حجرة الطعام ናይ ምግቢ ቦታ። حجرة المكتب። ክልተ ቃላት ኣለና። እቲ ካልኣይ ኩሉ ሻዕ ብከስራ። حجرة النوم ኣይበሃልን እዩ። حجرة الطعام ኣይበሃልን እዩ። ኩሉ ሻዕ እቲኣ ካልኣይቲ ትመጽእ ምስ ከስራ። እቲ ምንባብ ጽቡቕ ንክወጽእ። حجرة النوم፣ حجرة الطعام፣ حجرة المكتب። እዚኣ ነዚኣ belongs to this። حجرة النوم፣ حجرة الطعام፣ حجرة المكتب። ሑጅራ ታሽ ማለት ድዩ? ሑጅራ ክፍሊ፣ ሩም፣ እወ። حجرة النوم ናይ ድቃስ ክፍሊ፣ حجرة الطعام ናይ ምግቢ፣ حجرة المكتب ናይ መክተባ፣ ናይ ወይ ድማ ስታንሳ ብሎ። ስታንሳ፣ እወ፣ ኣነስ ብስታንሳ እየ ዝፈልጦ። ሙምኪን ኦልድ ትግርኛ። حجرة الطعام። هل في البيت مكان استقبال؟ ኣይዋ፣ ሕጂ ብሃል ጀሚርና። ሕጂ እንታይ እዩ ዘምህረና ዘሎ ሕጂ? أين ወሲድና፣ كم ወሲድና፣ ናይ ሕቶታት፣ ናይ ሕቶ፣ يعني أسماء الاستفهام እዚ። هل في البيت مكان استقبال؟ ሕጂ ብትግርኛ እንታይ ክብል ክትርጉማ እያ? هل في البيت مكان፣ ቦታ ናይ ኣጋይሽ ዝቕበሉሉ፣ استقبال ማለት ኣሎ ዶ ኣብቲ ገዛ? ኣለኩም ዶ? هل في البيت፣ هل ሕጂ ሕቶ እዩ። هل في البيت مكان استقبال؟ ናይ ሪሴፕሽን ቦታ ኣሎ ዶ? ወይ ናይ ሰብ ዝቕበሉሉ ቦታ ኣሎ ዶ ኣብቲ ገዛ? ከም ሳሎን ዓይነት ማለት። እወ። ሀል፣ ሕጂ እዚኣ ሀል ሓዝዋ። እዚኣ ሀል፣ ኣይነ፣ ከም፣ እዚአን ብኤን ንጅምር እቲ ሕቶ። هل في البيت مكان استقبال؟ ሕቶ። መልሲ፣ نعم في البيت مكان استقبال። نعم، نعم في البيت مكان استقبال። ወላ ሓንቲ ኣይተቐየረን። ሕጂ እንተ ተባሂልና ብጀካ ሀል ነዓም እንተዘይኮይኑ ካልእ ከም ዘሎ في البيت مكان استقبال፣ في البيت مكان استقبال። እዚኣ ሕቶ ጌራታ፣ እዚኣ ድማ መልሲ ጌራ። ሀል ወሲኽናላ፣ هل في البيت مكان استقبال ሕቶ። ነዓም፣ ሀል ኣልጊስና ነዓም ተምጺና ከም ዘላታ እቲ ካልእ نعم في البيت مكان استقبال መልሲ። ኣብዚ ሀል እንታይ ትኾን ኣላ? ሀል ሕቶ እያ። ኣብ ትግርኛ ብመጨረሻ ትመጽእ፣ ከም ዘለኩም ዶ? ዶ፣ እወ፣ እወ፣ መጨረሻ ትመጽእ፣ እወ። ብዓረብ ግን ኣብ መጀመርያ ትመጽእ፣ ሀል። ኣይዋ። ሀል። ነዓም ድማ እወ፣ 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 ብትግርኛ ከማን ቅድሚት እያ ትመጽእ። እወ። ሕጂ ብሕቶ ትመጽእ ኣብ ቁርኣን ኣላህ ስብሓነሁ ወተዓላ እንተ ደኣ ክሓተካ ኮይኑ ብቁርኣን፣ ኣብቲ ናይ በላጋ እንታይ ሕቶ ኣላህ መልሱ ስለ ዘይፈለጠ ዘይኮነስ ከምዚ ሳርካዝም ሕቶ ወይ ድማ ተጋጊኻ ወይ ድማ ከምዚ በብዓይነት ዝሓዘለ ሕቶ እዩ ኣብ ቁርኣን ዝመጽእ። ሕጂ ሳምታይምስ ዝኾነ ነገር ትሓትት እንዳፈለጥካዮ፣ ምምክን ንጆክ ክትሓትት ዓይነት ሕቶ ኣሎ፣ ወይ ድማ ንሓደ ንምንታይ ከም ዘይርዳእ ዓይነት ሕቶ ትሓቶ። ክላእ እዚ ዶ ጠፊኡካ ትብሎ። ኣይጠፍኦን፣ መልሲ ኣይጠፍኦን፣ ግን ንስኻ you showing him that he is less of understanding ገለ ከምዚታት። ሕጂ እቲ ሀል ንሕቶ ኸውን፣ ሀል ድማ ሕቶ እንከሎ እቲ ሕቶ እንታይ ሽሙ ዝሓዘለ፣ ስኹርያ ዝሓዘለ ሕቶ ኣሎ። ሀል ኣብዚ ግን ሕቶ ኖርማል ሕቶ እዩ። هل في البيت مكان استقبال። ኣብ ቁርኣን ግን هل أتى على الإنسان حين من الدهر هل أتاك حديث الغاشية ኣሎ። ሬጉላር ሕቶ ዝኾነሉ ቦታ ኣሎ፣ ሳርካዝም ዝሓዘ ሕቶ ዝኾነሉ ቦታ ኣሎ። ኣብዚ ግን ሕቶ ያኒ ኖርማል ሕቶ እዩ። ኣበይ እቲ ገዛ ወይ ድማ እቲ ገዛ ኣለዎ ዶ ናይ እስትቕባል ቦታ ገለ። ኣብዚ ሕጂ هل أمام البيت حديقة ሕቶ ድማ ኩሉ ሻዕ ሀል እንተሎ ሕቶ ክህሉ ኣለዎ። هل أمام البيت حديقة ኣብ ቅድሚ ገዛ ሓዲቃ ኣለዎ ዶ እቲ ገዛ? نعم أمام البيت حديقة። هل نعم። هل البيت ሕጂ ሀል ኣይበልኩን፣ ከምዚኣ ስኩን ኣይገበርኩን። ሀል ኣብዚኣ ስኩን ኣሎ። ሀል ንምንታይ ስኩን ኣሎ? ቢኮዝ ኣልፍ ፈትሓ ኣለዎ። ሕጂ ስኩን ድሕሪ ስኩን ፈትሓ ከንብብ ይኽእል እየ። ኣብዚ ግን ሀሊ ንምንታይ ሊ ኢለ? ንምንታይ ሀል ዘይበልኩ? ቢኮዝ ኣብ ዓረበኛ ክልተ ስኩን ጥቓን ጥቓን እንተመፅዩ፣ እዚኣ ሕጂ ሀል ስኩን ተትኸውን፣ እዚኣ ድማ ኣል፣ እዚኣ ላም ስኩን ኣለዋ ኣብዚኣ። እዚኣ ስኩን ናይ ላም ኣብዚኣ ዘላ፣ እዚኣ ስኩን ናይ ላም፣ ስኩን ምስ ስኩን ኣይመፅእን እዩ። ብኸምኡ ነዚኣ ናይ ሀል ስኩን ዝነበረት ከስራ ገይረያ። ቀሊል ክኾነለይ ንኸድምፅ ሀሊል፣ ሀሊል በይቱ እብል ኣለኹ። እንታይ እያ ክትግባእ ነይርዋ? ሀል ኣልበይቱ ነይራ። ግን ሀል ኮይና ድማ እዚኣ ኣል እንተኮይና እዚኣ ኣልፍ ኣይድምፃን እየ። هل البيت قريب من المسجد። እዚኣ ከስራ ምግባረይ ኣይቀየርኩዋን ብዙሕ፣ በስ ነቲ ናይቲ ግራመር እንታይ ሽሙ ክኽተል ኢለ እየ ሀሊ ዝገበራ። هل البيت قريب من المسجد ክትብል ትኽእል ኢኻ ከም ጀማሪ። هل البيت قريب من المسجد it's okay። ግን እንተ ደኣ ብሕጊ እንተ ደኣ ክንከታተል ኮይና እዚኣ ከስራ ኮይና ንምንታይ ኣብዚ ክልተ ስኩን፣ እዚ ኣል ስኩን ኣለዎ፣ ኣብዚ ድማ ስኩን ኣሎ። ስኩን ምስ ስኩን ኣይመፅእን እዩ። ሓንቲአን ከስራ ክትኸውን ኣለዎ። هل البيت قريب من المسجد ሕቶ፣ እቲ ገዛ ቀረባ ድዩ ካብ መስጅድ? نعم البيت قريب من المسجد። نعم البيت قريب من المسجد። ነናህለ ካልኣይ ድማ هل البيت قريب من السوق እቲ ገዛ ካብ ሹቅ ቀረባ ድዩ? هل البيت قريب من السوق؟ لا። ሕጂ ነዓም ንብል ነርና፣ ሕጂ ግን ላ፣ ኖ። ላ፣ ኖ፣ ኖ። البيت بعيد عن السوق። ርሑቕ እዩ ካብ ሹቅ እቲ ገዛ። ሕጂ ንመለስ ኣብዚ። ሕጂ መን የንብበለይ? ምንባብ የድሊ እዚ። تفضل، مين يقرأ؟ أنا ክፍትን ዶ? تفضل. أين البيت يا بكر؟ أين البيت يا بكر؟ يا بكر. البيت في شارع المسجد الحرام. أيوة، البيت في شارع المسجد الحرام. تفضل، ካልኣይቲ። كم إيجار البيت؟ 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 ያ፣ ታእ ኣይትወስኸላ። كم إيجار؟ كم إيجار البيت؟ እዚ ድማ እንታይ ማለት እዩ? ኣብ ኩልና ንትርጉሞ ዶ? እወ፣ تفضل. እወ፣ ክንደይ እዩ ኢጃር፣ ክራይ ማለት እዩ። እወ፣ እወ። ክራይ ናይቲ ገዛ ሲ ክንደይ እዩ? البيت ገዛ። إيجار البيت 1000 ريال في شهر. في الشهر. እቲ ክራይ ድማ البيت እቲ ናይቲ ገዛ 1000 ሪያል ኣብ ወርሒ። ኣይዋ። ንኺድ ኣብ ካልኣይ። እዚኣ ኸ? كم حجرة؟ كم حج؟ كم حجرة؟ ኣይዋ። في البيت؟ ኣይዋ። بيت. في البيت. في البيت. No, no, sorry. ተጋግዮም እዮም። ቲ ክትኸውን ፋእ ስለ ዘሎ في البيت. ኣይዋ። ኦኬ፣ ኦኬ። ክንደይ ቁርፋ ወይ ድማ ክፍሊ ወይ ድማ ሳንሳ ኣለዎ እቲ ገዛ? ኣይዋ። ኣንብበለይ እስኪ ኡስታዝ ኣቡ ዓብደላ። كم? كم حجرة? No. እንታይ ሽሙ ኣልፍ፣ حجرة እንተ ኢልካ ኣልፍ ትውስኽ ኣለኻ ኣብዚ። ኣብኣ፣ ሓቃ፣ ሓቃ። كم حجرة? ኣይዋ። في البيت؟ No, no። እዚኣ ጌጋ እያ። ኣብቲ ፕሪንተር ተጋግዮም እዮም። في እንተ መፅያ ኩሉ ሻዕ ጥቓ في ዘላ ከስራ ክኸውን ኣሎ። ከስራ ክኸውን ኣሎ። ድገማ እስኪ ካልእ ብደይ ጌጋ ሕጂ። كم حجرة في البيت؟ ኣይዋ። في البيت. ኣይዋ። كم حجرة في البيت؟ ما شاء الله። ኣይዋ። ኣብዚ። ኣይዋ። في البيت ثلاث حجرات. ኣይዋ። እዚኣ ሕጂ ኣልፍ ኣለዋ። في البيت ثلاث حجرات. ኣብቲ ገዛ ድማ ሰለስተ ስታንሳታት ኣለዋ። ወይ ክፍልታት። ኣይ፣ ኦኬ፣ ما شاء الله። ኣይዋ፣ ኣብዚ ኸ ሕጂ? تفضل. تفضل. ኦኬ። حجرة النوم ናይ መደቀሲት ክፍሊ ማለት እዩ። حجرة ክፍሊ እያ፣ النوم ደግሞ መደቀሲ። ኦኬ። وحجرة الطعام ከምኡ እውን ናይ መግቢ ክፍሊ ወይ ከዓ መግቢ ትበልዓላ ክፍሊ። وحجرة المكتبة ከምኡ እውን ናይ መፅሓፍቲ ወይ ከዓ ናይ ላይብረሪ፣ መፅሓፍቲ ዘለዎ ወይ ከዓ እንታይ እዩ? ናይ ላይብረሪ ክፍሊ ማለት እዩ። ማለት ላይብረሪ መፅሓፍቲ ዝቕመጦ ክፍሊ። ኣይዋ፣ ما شاء الله። تفضل، ቀጽል። هل في البيت مكان استقبال؟ هل في البيت مكان استقبال؟ هل ኣሎ ዶ في البيت ኣብቲ ገዛ مكان ቦታ استقبال መቐበሊ፣ ናይ ጋይሽ መቐበሊ ቦታ ኣለዎ ዶ? نعم እወ፣ في البيت مكان استقبال ኣብቲ ገዛ ናይ ኣጋይሽ መቐበሊ ክፍሊ ኣለዎ ወይ ከዓ ቦታ ኣለዎ። مكان ቦታ ወይ ክፍሊ ማለት እዩ። ما شاء الله። ኣነ ሕጂ ሓንቲ ክብላ ዝደሊ፣ ኩሉ ሻዕ ወላ እቲ ምንባብ ቀሊል ንክኾነልና፣ ኩሉ ሻዕ እቲ ከስራ ገለ ክንሓልፎ ማለት፣ ብደይ ደማ፣ ብደይ ፈትሓ ምንባብ ቀሊል ንክኸውን፣ እቲ ሩልስ እንተፈሊጥና ቀሊል እዩ። ኩሉ ሻዕ في እንተ ደኣ ሪኢኹም ወይ من፣ ጥቕኡ ትሕቲኡ፣ ድሕሪኡ ዝመጽእ ከስራ ኣለዎ። في البيت፣ في البيت ንብል ኣለና። ኣብዚ ድማ مكان፣ مكان ንብል ኣለና። في البيت مكان። مكان ክልተ፣ مكان استقبال፣ ክልተ ቃላት ጥቓን ጥቓን እንተመጺኡ፣ እቲ ቀዳማይ ደማ እንተኾይኑ፣ እቲ ካልኣይ ከስራ ክኸውን እዩ። ቀሊል ንክኸውን እቲ ምንባብ፣ ወላ እንተዘይጸሓፎ ንሱ። تفضل. واصل. እሙ ሓቢባ ወጽያ? لا، لا፣ ኣሎ። ኣለኹ። ኦኬ፣ تفضلي، تفضلي، ما شاء الله. نعم. هل أمام البيت حديقة؟ حديقة؟ ኣይዋ፣ ተርጉምለይ፣ ነቲ ካልእ ድማ ክፈልጥ። እወ። ኣብ ቅድሚ እቲ ገዛ ሓዲቃ ኣሎ ድዩ? ወይ ከዓ ጃርዲን ኣሎ ድዩ? ኦኬ። نعم، أمام البيت حديقة. እወ፣ ኣብ ቅድሚ እቲ ገዛ ወይ ከዓ ጃርዲን ኣሎ። ኣይዋ፣ تفضل እዚኣ። هل البيت قريب من المسجد؟ እቲ ገዛ ቀረባ ድዩ ንመስጊድ? نعم، البيت قريب من المسجد. ማሻኣላህ። እወ፣ ቀረባ እዩ፣ እቲ ገዛ ቀረባ ንመስጊድ። ኣይዋ። هل البيت قريب من، is it مني ወላ منا? منا. ኦኬ። من السوق? ምን እዩ ክኸውን ዝግብኦ? ንምንታይ ፈትሓ ገይርዎ መስለኪ? ኣብዚ ሕጂ ስኩን እንተ ደኣ ምን ተትኸውን፣ ኣብዚ ድማ ሲን ሸዳ ኣለዎ። ሸዳ ማለት ሓደ ስኩን ዘለዎ፣ ሓደ ፈትሓ ዘለዎ። ምን ከቢድ እዩ፣ ክልተ ስኩን ጥቓን ጥቓን ክመጽእ። ሕጂ እዚ ሸዳ ስኩንን ደማ ዘለዎ ክልተ ሺን ማለት እዩ። ሕጂ ንኽቐለልና ኢሉ እዩ ፈትሓ ገይርዎ፣ من السوق ዝበሎ። ምን፣ ምን፣ ምን ኢልካ ድማ ክትብል ቀሊል ኣይኮን። ሕጂ من السوق። እዚ ኣብቲ ናይ ንጽሕፈሉ መዓልቲ ጽሕፈት ክንጽሕፎ ኢና። ከምዚ هل البيت ንምንታይ ከስራ ገይርዎ፣ ንምንታይ ግን እንተ ደኣ ጸጊሙኪ ወላ ምን ኢልኪ፣ من السوق ክትብሊ ትኽእሊ ኢኺ። ኦኬ፣ شكرا። እታ ትርጉማ ድማ፣ እቲ ገዛ ቀረባ ድዩ ናብ ሹቕ? لا، البيت بعيد عن السوق. ኣይዋ። ኖ፣ እቲ ገዛ ርሑቕ እዩ ካብቲ ሹቕ። ኣይዋ፣ ማሻኣላህ። ሕጂ ኣብ ደርስ الكلمات الجديدة። الكلمات الجديدة። ሓድሽ ቃላት ወይ ሓድሽ ወቃ። ሼኽ፣ تفضل። 2 ደቂቕ ተሪፍና ኣሎ እሞ፣ እዚኣ ወዲእና ኣብ ሳልሰይቲ ዘይንኣቱ፣ መበል 63። ኦኬ። ማሻ። ኦኬ። ሕቶ ዘለዎ ኣሎ ኣብዚ ሕጂ? እዚ ሕጂ ኻላስ እቲ ከመይ ጌርና ከም ንዛረብ እዩ ዝበና ዘሎ። نعم، هل፣ ብዙሕ ሓድሽ ቃላት ወሲድና ኣለና ኣብዚ። هل أمام البيت حديقة؟ هل ኩሉ ሻዕ ኣብ መጀመርያ ትመጽእ ሕቶ ማለት እዩ። هل البيت፣ هل ዳሕራይ نعم ወይ لا ትብል። ፋእ እንተ ደኣ መጽያ ወይ ምን እንተ መጽያ፣ እቲ ድሕሪኡ ዝመጽእ ቃል ከስራ ኣለዎ። أمام ከምኣ ድማ፣ ድሕሪ أمام ወይ وراء ወይ حول ድሕሪኡ ድማ ዝመጽእ ከስራ ኣለዎ። أمام البيت፣ أمام البيت ኣይንብልን ኢና። في البيت ኣይበሃልን እዩ። في البيت። أمام البيت ኣይትብልን። أمام البيت። هل ስኩን ኣለዋ። هل ግን ጥቓኣ ዘላ ኣብዚኣ ስኩን ኮይና ድማ ኣብዚኣ ስኩን እንተመጽያ ግን ስኩን ምስ ስኩን እንተመጽዩ እዚኣ ስኩን ዝነበረት ከስራ ትኸውን። እዚኣ ሕጂ ኣሊፍ እዚኣ ስኩን ተትኸውን፣ እዚኣ ድማ ስኩን፣ ስኩን ምስ ስኩን እንተ ደኣ ጥቓን ጥቓን መጺኦም፣ እቲኣ ቀዳመይቲ ኩሉ ሻዕ ናይ ግድን ኣብ ከስራ ትልወጥ። ብኸምኡ ኣብዚ ሕጂ ኣብ ከስራ ተለዊጣ እዚኣ هل ዝነበረት፣ ስኩን ዝነበረት ኣብ ከስራ ተለዊጣ። ንምንታይ? ቢኮዝ ኣብዚ ላም እዚ ስኩን ኣሎ። ኣል ክንብሎ፣ እዚ ኣልፍ ኣይነንብቦን ኢና፣ ምሽ ኢልና? همزة الوصل፣ ላም እዩ ዝመጽእ። እዚ ላም ድማ ስኩን ኣለዎ። ሕጂ እዚ ስኩን፣ ኣብዚ ድማ ስኩን እንተ ደኣ ኮይኑ፣ እቲኣ ቀዳመይቲ ስኩን ኣብ ከስራ ትልወጥ። هل ال፣ ኣብዚኣ ጠጠው ዝብል ዘሎ። هل البيت እብል ኣለኹ። هل البيت። ኣብዚ ኸ ንምንታይ نعم ዘይተቐየረት? نعم፣ نعم፣ نعم ንምንታይ ዘይበልና? ቢኮዝ ኣብዚኣ ኮማ ሂቡና ኣሎ፣ እዚኣ ተፈልያ ኣላ ንበይና። نعم ኢልካ ጠጠው ኢኻ ትብል ዘለኻ። ኣብዚ ግን ቀጻሊ እዩ። نعم መልሲ ንባዕሉ። ዋላ እንተዘይበልካ፣ نعم البيت قريب መልሲ እንተዘይበልካ፣ نعم እንተ ኢልካ፣ ኻላስ እቲ መልሲሲ ቀረባ ምዃኑ እዩ ተረዲኡኒ ኣሎ። ናይ ግድን እዚ ኩሉ ከተንብቦ የብልካን። نعم እንተ ኢልካ፣ that's it። መልሲ ባዕላ ስለ ዝኾነት፣ ጁምላ ስለ ዝኾነት፣ እዚኣ።